ኤሪ ክላሲክ፣ ኤሪ ክላሲክ። ቅድሚ ሕጂ ብርሃን ኣእምሮ ትብል ኣብ ዕለታዊ ህይወትና ፍኖተ ዓወት ዝኾነት መጽሓፍ ተርጒሙ ዘቕረበልና ዑቕባይ በርሀ፣ እንሆ ሎሚ እውን ምስጢር ብቑዓት መራሕቲ እትብል ናይ ትርጉም መጽሓፍ ጆባእ ይብለና። ብቑዓት መራሕቲ ዝበሃሉ ከመይ ዝበሉ እዮም? መራሒ እንተዘይኮይንካ እንታይ ደኣ ኢኻ? ኩልና ብውሕዱ ናይ ህይወትና መራሕቲ ኢና። መፍትሕ ጥበባት መሪሕነት እንታይ እዩ? ዓበይቲ መራሕቲ እንታይ እዮም ዝፈልጡ? ነዛ መጽሓፍ ብምንባብ ነቲ ምስጢር ተምሃርዎ። ነዛ መጽሓፍ ብምንባብ ነቲ ምስጢር ኣብ ግብሪ ኣውዕልዎ። ናይ ምምራሕ ብቕዓትኩም ጥራይ ዘይኮነ ህይወትኩም እውን ክቕየር እዩ። እዛ ኣብ መላእ ዓለም ብዓሰርተታት ሚልዮናት ተሸጠት መጽሓፍ እንሆ ብትግርኛ ተተርጒማ ኣብ መላእ ዓለም ትዝርጋሕ ኣላ። ኣብ ከብሒ ነፍሲ ወከፍና ክትህሉ ዘለዋ መጽሓፍ እያ። መጽሓፍ ብርሃን ኣእምሮ እውን ንኻልኣይ ግዜ ተሓቲማ ትዝርጋሕ ኣላ። ክልቲአን ዘን መጽሓፍቲ ንምዕዳግ mikiabraham356@gmail.com ተወከሱ። ዴቭ ሓወይ፣ ከመይ ኣርፊድካ? ሰብሪና፣ ከመይ ውዒልካ ኣባበለ? እንታይ ከመይ ኢልካ ዘረባ በዓል ትኮረ? ማማ እንዲ ሓሪሳ። ዘርብ ኣለኹ። ኦ፣ ኮንግራ፣ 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 ኮንግራ። ቴንክ ዩ፣ ቴንክ ዩ፣ ቴንክ ዩ። ከመይ ሓሪሳ? ኣምላኽ ይመስገን፣ ጽቡቕ ተገላጊላ። እንቋዕ ብሰላም ማርያም መጻእታ ገለ ዝበሃል፣ እታ ሸፍልጣ እኮ ብዛሕ። እንቋዕ ብሰላም ተገላገለት። እወ፣ ምጉዘ ደኣ ድሕግዝ ገለ ድዩ? ሰብ ደይ ኣለኹ እኮ። እዋይ፣ መዓት ሰብ፣ ኣሕዋተይ ስለዋ እንዶ ወደይ። ተዘረብ፣ ኖ፣ ኖ፣ ኖ። መዓት ሰብ እዩ ዘሎ፣ መዓት። ክውዕል እዮም ኣብ ስራሕ መዓት። ተሓጋገዝ ከይህልወክን ኢለ። እሞ ከመይ ሓሪሳ? ኣምላኽ ይመስገን፣ ጽቡቕ። በል እስከ ተራ ጽቡቕ ተገላጊላ። ሰብ መጺና ስለ ንብላ፣ ምሽ ስዕም ኣቢሉና። ኡፍ፣ ሎሚ ኸ ሉሉ የላ እንዲኻ ትብለኒ? ዕድል ኣይገበርክን። ሉሉ ነዚ ስራሕ ኣብ ትገድፎ ነዊሕ እንድያ ገይራ። ዶ፣ ዓንተ ንጎ ስራሕ እንዳኸፈተ ተራኺብና ኢና ሕርር። ሳብሪና፣ ሰላም በልያ። ማርቲ ትበሃል። እዚኣ ኸኣ ሳብሪን ትበሃል። ሓፍቲ ኦም እያ። ጽቡቕ ሌላ። ኣነ እኳ መን ምዃና እየ ዘይፈለጥኩ እምበር ኣብዚ ገዛ ክትመላለስ ብዙሕ ግዜ ርእየያ እየ። ዋ፣ በዚ እንዳሓለፍኩ እኮ ቁሊሕ ክብል ቀኒሳ ጥራሕ ትጸንሓና ቀኒያ። እንታይ ትመጽእ ቀኒያ። ስራሕ? ጽቡቕ እምበር፣ እሞ እንታይ ደኣ? ሕጂ ቤት ኬድና ሻሂ ንስተ። ተኺልካ ደኣ ናብዚ ኣዘና፣ ሳቡ ኸኣ ንልክማ። ሳብሪን ክምሓሽ? ይብል። ክትልከም እንታይ ደኣ? እሞ እንታይ ክትወስዲ? ካፕችኖ። ንዓይ ከኣ ከም ናታ ካፕችኖ። ክልተ ካፕችኖ፣ ሓንቲ ቡን ማለት ነው። እንታይ ደኣ? ብጠጠው ክዘሳዕልና። መን ዕባ ሰላም በልና? ኣትኸም እዮም ሰብ። ዋ፣ ኣብኡ ኮንኪ ስኢል ክትዛረቢ? እንታይ ክስታይ እሞ ግደፍዮ፣ ደንጒኺ ኢኺ። እንታይ ግደፍዮ፣ ትርጉም የብሉን። ብዙሕ ከተመኽንዪ ትኽእሊ ኢኺ፣ ግን ትርጉም የብሉን። ደንጒኺ ኢኺ። ክስታይ እንዲ እሞኒ። ካብ ደንጒኺ ዝቐተልክዮ ግዜ፣ ከተመኽንዪ ክትብሊ ዝቐተልክዮ ግዜ ከይበዝሕ፣ ናብ ጉዳይና ጥራይ ንእቶ። ትእኸላ እዛ ጉዳይ። ሕጅስ እንታይ? ተታሒዝካ ገለ ማለት ድዩ? ንስኺ ዶ ምትሓዝ ኣለኪ? ኣንጭዋ። ዋ፣ በል ስነ ስርዓት ግበር። ኣንጭዋስ ኣይብሉኻን እዮም? ኢሎምኒ ዶ ኣይኮነን? ኣነ እኮ ኣንጭዋ ዝብለኪ ዘለኹ። ኦይ፣ ደሓን ደሓን፣ ንሱ እሞ ግደፎ። ብዝኾነ ከመይ ቀኒኻ? ኣምላኽ ይመስገን። ከመይ ቀኒኺ ንስኺ? ጽቡቕ፣ ኣምላኽ ይመስገን። ዘመስግኖ ይሰኣን እዩ ዝበሃል። እሞ ሎሚ ምሸት ብሓደ ክንዘናጋዕ መታን ኣብ ዝኾነ ትፈልጦ ናይት ክለብ ውሰደኒ። ዝፈልጦ ናይት ክለብ ዝበሃል የብለይን። እንታይ ማለትካ እዩ? ንጹር ዘረባ እንድየ ዝዛረብ ዘለኹ። ዝፈልጦ ናይት ክለብ የብለይን። ኣታ ንስኻ ወዲ ኣስመራ ዶ ኣይኮንካን? እሞ እንታይ? ግድን ድዩ? ወዲ ኣስመራ ስለ ዝኾንኩ ናይት ክለብ ጥራይ ክፈልጥ ዘለኒ? ኖ፣ ከምኡ ማለተይ እኮ ኣይኮነን፣ ግን ምስ ኣዕሩኽትኻ ገለስ ኣበይ ደኣ ትዘናጋዕ እሞ? ኣዕሩኽ የብለይን። ሕጅስ ብጣዕሚ ክፊእካ በል። ንኸእምነኪ ከገድደኪ ከይጽበየኒ። ዋ፣ እሞ እንታይ? ንኹሉ ነገርሲ ጊንጢ? ዝፈትዎ ባህረይ ክነግረኪ። ንመጀመርታ ግዜ እየ ንሰባት ዝዛረብ ዘለኹ። ንዓኺ እየ ክነግረኪ። እንታይ ንሱ? ናይ ዝኾነ ይኹን ትኹን ስምዒት ዝበሃል የብለይን። ማለት? ናይ ዝኾነ ይኹን ነገር ተመስጦ የብለይን። ንዝኾነ ሰብ ነናቱ ተመስጦ ክህልዎ ይኽእል እዩ። ኣነ ግን ኣይተዓደልኩን። እሞ ዋላ ናይ ዝኾነ ይኹን? እወ። ዋላ ናይ ስድራ ቤትካ? ምስ ስድራይ ኣይዓበኹን። ኦርፋን እየ ዓብየ። ክንዲ ሰብ ምስ ኣኸልኩ ከኣ ህይወተይ ይመርሕ ኣለኹ። ኦ ማይ ጋድ። ኣታ ብዘይ ስድራ ምዕባይካሲ ኖርማል ተረጋጊእካ ከም ሓደ ታራ ነገር ሓሲብካ ተዕልለኒ ኣለኻ? ክትሰምዕኒ ዝጸናሕኺ እንዲኺ። ንዓይ ኩሉ ነገር ናንሰንስ እዩ። ግን ስማዕ እንዶ ሓትካ፣ ኣብ ነገራትሲ ስምዒት ክህልወካ ትደሊ ዶ? ብሰንኪ ስምዒታት ዘይምህላወይ ዝኸሰርክዎም ነገራትን ሰባትን ከም ዘለዉ እፈልጥ እየ። ግን ዋላ ሓንቲ ስምዒት የብለይን። ከምዚ ኢለ ክቕጽል ኣይክእልን እየ። ብኸመይ ስምዒታት ዘሕድር ከኣ ክርድኣኒ ኣይክእልን እዩ። ኣጆኻ ጥራይ። ኣነ ኣብ ነገራት ከም ትግደስ ክገብረካ እየ። ንስኻ ግን ንዓይ ሓንቲ ነገር ተሓጋገዘኒ በጃኻ። እንታይ ንሱ? ከይበቐቕካ ግዜኻ ትውፍየለይ። ክትጥዕም ንፋስ። ደስ ኢሉኒ ብጣዕሚ። ኣጆኻ፣ መዓልታዊ ትብለኒ ነገር ከይተምጽእ። ኣታ ዴቭ ቀይረና እንዶ። ወይ ኣቶ ሚታይ ኣብፂሕና ግፋ። ኣታ ንእሽተይ። ወይ ኣታ እስኻ ክንደይ ከምዚታት ፊልም ትፈቱ ኢኻ? ዋ፣ ክንደይ ጥላካዮ ወደይ እዚ። ወይ ኣቶ ሚታይ፣ እሞ እዚ ኣብፂሕና ቀይራ ትዋሕጠልኪ ድያ ኮይና? ወይ፣ ግብ ትበል ዴቭ ሚታይ። ንሕና ሕጂ ንዕልል። ብዝኾነ ክላስ ቀሪብካ ምሽ? ክላስ ደሓን እየ። ሕጂ ደኣ ምውዳእ ይገጽእ። ኦኬ። እሞ እንታይ ትሓስቢ ኣለኺ? ኣነ ደኣ መደበይ በዚ ዝመሃሮ ዘለኹ ክሰርሕ ገለ እየ ዝሓስብ። ከመይ ማለት እዩ? ኣብ ትሕቲ ሰብ ገለ ማለት ድዩ? እንታይ ደኣ ከምኡ ትብል? ደሓን ኦሚተይ፣ ንስኺ ደሓን ትምህርትኺ ገለ መወድኢ፣ ኩሉ ነገራት ክጻፈፍ እሞ ንሕና ኸኣ ገለ ነገር ክንገብር ክንፍትን ኢና። እንታይ ገለ? ደሓን ኦሚተይ፣ ንሕና ንስድራ ንድውለሎም፣ ምስቲ ናህና ዘለዎ ኣሳሲኽና ገለ ነገር መበገሲ ንገብረልኪ። ኣታ ዴቨይ፣ ኣይከኣልን እዩ ከምኡታት። ደሓን ዘይከኣል ነገር የለን። ንስኺ ጥራሕ ሕጂ ዓቢ ሕልማት ሓልሚ ክትክእሊ ኣለኪ። ሕልማት ጥራይ ጽቡቕ ክኸውን ኣለዎ እምበር፣ እዚ ኣየናይ ኮይኑ? ማለትሲ፣ ንሕና ተዘይንህሉስ ክትጭነቒ ክትሓስቢ ንቡር እዩ። ንሕና ከለና ግን ካብ ዝሓልፍና እንታይ ክንገብር ኢና? ኦይ ዴቨይ፣ ኩሉ ነገርካስ ኣቦ ተስፋ። ኦ። ካልእ ኢኻ ጓል ደስ ይብለኒ። ስነ ስርዓት ግበር እስከ። ናይ እናመን ተስፋ ኢኻ? ኣነ ምስ ዝኾነት ትኾን ጓል ቀሪበ ይፈልጥ ድሕረ። ኣነ ዶ መጺኒ ስዲ። ኣነ ኢልካ ናይ ስድታት ትሓስብ ስዲ። ዋ፣ ኣቱም እንታይ ደኣ ኣፍ ንኣፍ ተዋሂብኩም ትዕሉ ዳ? ሓመይቲ፣ ክትሓምዩ ዲኹም ጸኒሕኩም? ክሳብ ገዛ ኣትየ ክዳነይ ድቕይርሲ? ሰራቕስ ኖርማል ሰሪቐ ወጽእ ማለት እኮ እዩ። ኡፍ። ኦይ፣ ካባኻስ ንሳ ትሓይሽ። ቁሩብ ምስ መን ከማሲ ገለ ኢልካ ከማን ኣይትሓስብን? እዋእ፣ ንስኽሲ። ኣነ ተዘይህሉስ በይንኻ ማለት እዩ። ይገርመኪ፣ ኩሉ ግዜ ኣብ ዝኾነ ይኹን ቦታ ብሓንሳእ ጥራይ ኢና ንኸይድ ነይርና። እዛ ጠባይ እዚኣ ሎሚ ሎሚ ተምጽኣ ኣላ። ካበይ ኣምጺኣታ ክፈልጥ ኣይክእልን። ሃየ፣ ኣብዚ ንለካ ዘረባ። ከመይ ከመይ ኢላ ኣላ እዛ ጉዳይ? ዴቪ መዓረይ፣ እዚኣ ኣይተዋጠንን እያ። ግን ኣብዚ ሰሙን እዚ ዝኾነ ሓድሽ ነገር ተፈጢሩ ኣሎ። መጣዒና ግበሮ ተማሚ። ከመይ ከመይ ኢላ ኣላ እዛ ጉዳይ? ይገርመኩም እዩ። ቀዳማይ ስራሕ እንዳኸድኩ ከለኹስ። ክንደይ ክትደፍርያ እዚኣ? ውረድለይ እስከ፣ ውረድ እስከ፣ ቀምቃም። ይኹን፣ ኣይወርድን እስከ፣ እምቢ፣ ፈጺመ ኣይወርድን። ኦ፣ ኣነ ኸይድ። ምሳኻ ዘተሃላልኽ ነገር የብለይን። ዓቕሚ ተለካ ደኣ ኣይተወርደኒ። ኣይዛረበክን እየ፣ ኣይሰምዐክን። ሕጂሲ ንዓይ ንዴቭ ዘወጻጽእ ጎበዝ ተረኺቡ ዲኺ ትብል ደሊኺ? ኣታ ጽንሒናስ ገለ ክንሰምዕ ኢና። ከመይ ዝበለ ሓድሽ ነገር ኮይኑ ዳኣ ንስኻ? ሓቅኺ እንዲኺ። ፍሉይነቱ ግን ምስ ግዜ ክትርእዮ ኢኺ። ናበይ ገጻ ዳኣ ኣንፈታ እዛ ጉዳይ ሉላ ሓፍተይ? እስከ ቁሩብ ኣብርህ ኣብልና። ከምታ ንግጥማ። ከመይ? ኣንታ ሓወይ፣ ከም ዝሰለጠ። ማለትሲ ኣካይዳ ውሕጅ። ሉለይ፣ ከም ውሕጅ ክትከይድ ክትብል እውን እኮ ሑጻ ምስ ተረኽበ ተሰቲኻ ምትራፍ ኣሎ። ጥንቅቕ በሊ። ኣቲ፣ የዕርፊ ማይ ስተይ ከማን ኣይትብልንን፣ ክዳነይ ቀይረ ስለ ዝኣተኹስ በቃ። ደሓን፣ ዘድልየና ወሲድና ኣለና። ዘድልየኪ ኸኣ። ዋ። ኪስ ከይደፈኒ። ኣይዛረብን። መቕጻዕቲ። ኣይትዛረበኒ። ክዛረበኪ። ኦሚተይ ሽኮር እያ። ገዲፍካ ንዘምሴ? ከማን ትገብሮ። ንኸዳእ? ንኸዳእ ሳማ። ሽኮር ነው ትብል። ደንጉያ ምሽ? ደንጉያ ምሽ? ወላስ እዚ ተምጻልና ዘላ ጋሻ ፍሉይ ኮይኑ እዩ። ኦሚተይ፣ እዚኣስ ኣይትሕሚኒ፣ ይቕሬታ ግበርለይ። እዚ ደኣ እሞ ሕሜታ ዘይኮነ፣ ኣብ ክዉን ነገር ኢና እኮ ንዛረብ ዘለና። ግደፍዮ እንዶ፣ ክሓተኪ ነገር መዕለሊ ኮነና ግዳ። እንታይ እዩ? ንስኺ ከመይ ኢኺ ዘለኺ? እንታይ ማለት ከ? ማለትሲ፣ ከምዚ ኣብ ዝምድና ገለስ ከመይ ኢኺ ዘለኺ? ኣፍቃሪ ገለስ ኣለኪ ዶ? ክሳብ ሕጂ እኮ ኣይሓዝኩን። ኣቐዲመ እዚ ሒዘዮ ዘለኹ መደባተይ ከጻፍፍ ኢለ። እዋ፣ ስለምንታይ? ኣታ ዴቨይ፣ ናይ ግድን ድዩ ኣፍቃሪ ክህልወኒ ዘለዎ? ከምኡ ማለተይ ዘይኮነስ፣ ኣብዚ ዕድመ እዚ፣ እሞ ኸኣ ምስቲ ዝወጸኪ ዘይብልኪ ነገር ምዃንክሲ፣ ከምዚ ገለ ነገር ተጸብየ ስለ ዝነበርኩ እየ እኮ። እወስ ሓቅኻ፣ ኣቐዲመ ግን እዚ ሒዘዮ ዘለኹ ትምህርተይ ክውድእ እሞ ብድሕሪኡ ንሪኦ። ደሓን፣ ምድማሕሲ ይጽላእን እዩ። እዋይ፣ ብዛዕባይ ደኣ ኣብ መንጎ ክልቴና ትትረፍ እምበር፣ ኦሚተይ፣ ንዓይ ክልተ ኣፍቀርቲ ኣለዋኒ። ኪድ፣ ጽሎ። ቁም ነገር እንዳሓተትኳስ፣ ቁም ነገር እየ እኮ ዝዛረብ ዘለኹ። ብሓቂ እኮ እየ ኦሚተይ። እንተኾነ ግን እተን ኣፍቀርተይ ንሓድሕደን ይፋለጣ እየን። መንነተን ግን ፈጺመን እየን ዘይፋለጣ። ከምኡ እሞ ጽቡቕ ዘይኮነ፣ ንምንታይ ከምኡ ትገብር? እንታይ ክንገብር? ክልቲኣን እየ እሞ ዝፈትወን ኮይነ። ሕራይ እሞ ብኸመይ ኢኻ ትፈትወን? እዋ፣ መምረጺ እየ ዳ ብዙሕ። ነታ ሓንቲ ቅርጻ ተበልካ፣ ነታ ሓንቲ ኣካይዳ፣ እታ ሓንቲ ዘራርባ ተበልካ፣ እታ ሓንቲ ኣተሓሳስባ። ፈጺመን እየን ነቲኣ ገዲፍካ፣ ነቲኣ ክትመርጽ ፈጺምካ ዘይትኽእል። ናይ ኣሮን ደርፊ ክደርፍ ውዕል ኣለኹ። መን እያ ጽብቕቲ፣ መን እያ ጽብቕቲ ክብል ውዕል ኣለኹ፣ ኦሚተይ። ኦይ፣ እዚ ትገብሮ ዘለኻ እኮ ጽቡቕ ኣይኮነን። እንታይ ደኣ ኸ ይፈልጠን ደ ገለ ኢልኪ ትሓትኒ ናይ? ዋ፣ ይፈልጠን ዲኻ? ዋ፣ ትፈልጠን ጥራ? ጽቡቕ ጌርኪ እምበር። እሞ መን መን ደኣ ኣለ? ንስኽን ሉለይ። ኣቲ ኦሚተይ፣ ብዘይካኽን ኣብዛ ዓለም ንዓይ መን ደለኒ? ብዘይካኽንሲ ኣብዛ ዓለም መን ኣለኒ? እስከ ንገርኒ። ካልኣይ ከኣ ዮፍ ዓርከይ። ኣነ ገድድ ንዓኻ ምእማነይ። ቁም ነገር ትዛረብ ኣለኻ ኢለ ስኢለ ክሰምዓካ ምጽናሐይ። ደንጉያ ምሽ ሓቂ? ክድውለላ ዶ? ደሓን ሓንሳብ እሞ ንጸበያ፣ እንድሕር ደንጉያ ንድውለላ። ደሓን ዶ ኣምሲኹም? ከመይ ውዒልኩም? ሊሊ፣ ከመይ ኢልኩም? ደሓን ሓወይ። ከመይ ኢልኩም? ሰላም። ደሓን ዶ? ከመይ ኢልኩም? ገዛና እቲ ዝበልኩኹም ጋሻ እዚ እዩ። ዮራነይ፣ እዚ ትሪኦ ዘለኻ ዴቭ ይበሃል፣ ሓወይ እዩ። እዛ ትሪኣ ዘለኻ ከዓኒ ምጭቁር ሓፍተይ እያ። ኣነ እኮ ሽመይ ባዕላ ነጊራትኩም ኣላ። ተሃዊኸ ዶ? ኩሉ ባዕለይ ውድእ ውድእ ኣቢለ ምሽ? ኦይ፣ እንታይ እሞ ንብለኪ ኢና? እንታይ ከሞ ክትብሊ ተቐሚጠ መዓረይ? ንሕና ኸኣ ስራሕ ዶ ኣላጊሳ ትኸውን ክንብል ጸኒሕና። ወየ ንስኺ ኣብ ካልእ ኢኺ ክትጸንሒ። ስራሕ ደኣ ናይ ግድን ንጎ ከይደ ነይረ። መቸም ሓዳርኪ ትርስዕን ኢኺ። ሆ፣ ኣንታ ሓፍተይ፣ እሳ እንድሕር ደኣ ረሲዕና ደኣ ንሕና እንታይ ኢና ክንበልዕ? እዋይ ሓትነይ ኣስማ፣ ኢዳ ክሰብርያ? ዋ፣ ኣነ ዴቭ ሓወይ ምስክረይ። ኦይ፣ እዚኣ እውን የለኹላን። ኣብ መንጎኽን እቲኽን ኣብዚ ክተዋርዳኒ ንዓይ ደሊኽን። ዮራን፣ ኣለኻ ዶ? የዕልል እባ። የዕልል ኣለኹ። እሞ ከመይ ረኺብካዮም ገዛና? ሓፊርካ ኢኻ መስለኒ። እዋ፣ እንታይ ኮይነ እሞ ክሓፍር? ግና ጽቡቕ ትሰማምዑ ትመስሉ። ንሳ ክሓፍትኺ ድየ? ካብ ንሳ ክትብልሲ ኦሚ ክትብልኒ ዝቐለካ ነይሩ። ግን ኣይሕዘልካን እዩ፣ ከምኡ ኢኻ ንስኻ ወድኻ። ጊንጢ። ኩሉ ሓደ እንድዩ። እቲ ዕላማ ብዛዕባ እንታይ ምዃኑ ምፍላጥ እዩ። ኡፍ፣ ኣነ እዚ ናትካ ትግርኛ ፈጺሙ እንድዩ ንዓይ ዘይርድኣኒ። ብዝኾነ ግን ጓል ሓትነይ እያ። ካብ ጓል ሓትነይ ክብለካ ግን ህይወትና ምሉእ ብሓንሳብ ኢና። ዳርጋ ገገዛና ኣይፍለጥን እዩ። ዋይ፣ ብጣዕሚ ጽቡቕ። እዚ እኮ ምልክት ፍቕርኹም። ግን ክሓተካ ኣለኹ። እስከ ገለ ብዛዕባ ህይወትካስ? ምሽ ቅድሚ ሕጂ ሓቲትክኒ ነይርኪ? ኖ፣ ኖ፣ እንታይ እስከ? ቀንዲ ስምዒት ዘይብልካ ክገብረካ ዝኸኣለ ነገርሲ እንታይ እዩ? እንታይ? እንታይ እሞ ክብለ? ግን ከምዚ ብሕታውነት ከይከውን። ከመይ ማለት? ኣብ ወርፋኒ ዓብየ ምሽ ለኪ። ብግቡእ ክብል ከለኹ ከዓ ናብ ስራሕ እየ ተዋፊረ። ምዝንጋዕ፣ የዕሩኽ፣ ገለ መለ ገለ ኣይናተይን እዮም። ደሓር ምስ ዓበኹ ከዓ ናብ ስደት ከይደ። ካብዚ ሃገር ወፂኻ ነይርካ? ግን ከምኡ ኣብ ኦርፋንሲ ምሽ ማሕበራዊ ህይወት ገለ ትመሃር ኢኻ? ኦ፣ ኣብ ዝነበርኩ ዓዲ ገንዘብ ክእክብ ጥራይ ነይሩ ሓሳበይ። ሶዛት ከዓ ገንዘብ ክሕዝ ግዜ ወሰደለይ። ነቶም ገንዘብ ክእክብ ክብል ዝኸሰርኮም ነገራት ከዓ ንሕጂ ክረኽቦም ኣይከኣልኩን። ካልእ ኣብቲ ዝነብረሉ ከባቢ ከማይ ሓበሻ ኣይነበረን። እዚ ከዓ ምስቶም መተዓብይተይ ዝነበሩ፣ ኣሕዋተይ ዝነበሩ እቲ ዝምድና ክቁጸስ ግዜ ወሰደሉ። እዚ ከዓ ብናይ ውልቀይ ስንፍና እዩ። መቸም ደሓን እዩ። ካብ ሕጂ ግን ንስኻ ምስ ሰብ ክትላለ ኣለካ ናይ ግድን። ሰብ እኮ ይጸልእን እየ፣ ግን ናይ ሰብ ነገር ዋላ ሓንቲ ተምሳጥ ኣይፈጥረለይን። ናይ ሰብ ነገር ትሓዝን፣ ትቋየቕ፣ ትፋቐር፣ ትበኣስ፣ ትሓዝን። እዚ ከዓ ንዓይ ዋላ ሓንቲ ደስታ ኣይፈጥረለይን። ውይ፣ ሕልፍካ እማ ኣራኽብ ኢኻ። ስማዕ እንዶ፣ ኣብዚ ዓዲ ካብ ትመጽእስ ክንደይ ጌርካ ኣለኻ? ወርሒ ገይረ ኣለኹ። እሞ ኣብዚ ዓዲ ምስ መጻኻ ደሓን ክትብልዮ ዝደለኺ ተረዲኡኒ ኣሎ። ንስድራይ ክረኽቦም ድሌት የብለይን። ምኽንያቱ ዘገድሶም ነይረ ተዝኾን ነይረ ኣይምጓሕፍን። ኣብቲ ዝዓበኹሉ ኦርፋን ምስ ከድኩ ኸኣ ዝፈልጦም ኣይረኸብኩን። ዋላ እታ ብቐረባ ትከናኸን ነበረት ኣላይትና ማማ ኣልጋነሽ ከማን ብህይወት ኣይጸንሐትን። ዋ፣ ግን እኮ ሞኒ። ደሓን፣ ጽቡቕ ኣለኹ። ብሰብ ክግደስ ዋላ ክግደሱለይ ኣይደልን እየ። ከም ወድስ ዋላ ንጓል? ጓልን እኮ ሰብ እያ። ሓቀይ እንድየ? ንሱ ጽቡቕ ኣለኻ እንዲኻ። ስድራኻ ግን ግድን ክትደልዮም ኣለካ። ንምንታይ እሞ ደልዮም? ኣነ ዘድልዮም ተዝኸውን ነይረ፣ ንዓይ ኣብ በረኻ ኣይምጓሓፉንን። ንምንታይ ይግደሰሎም? ስለ ዘይግደሱለይ ኣነ ኸኣ ኣይግደሰሎምን እየ። ስለምንታይ ኣብታ ሰዓት እቲኣ ከምኡ ዓይነት ውሳነ ወሲኖም ንፈልጦ ነገር የብልናን። ቁሩብ ኣብ ቦታ ዲኻ ኮይንካ ኣባኻ ነገራት ሕሰቦ። ካብ ማህጸና ዝወጻኻ ውላዳ እኮ ኢኻ ንስኻ። ንሓደ ተጠቂምካ ዝወዳእኻዮ ወይ ተጠቂምካ ዝመነኻዮ ነገር ኢኻ ትጉሕፍ እምበር፣ ንሓደ ፍረ ማህጸንካ ዝኾነ ውላድካ ትጉሕፍ ዲኻ? ጽቡቕ እኮ ኢኻ ዘለኻ። ግን ወላዲትካ ናብዚ ውሳኔ እዚ ዘብጽሓ ነገር ክህሉ ይኽእል። ስለዚ ብዛዕባኣ ምሕሳብ ከድልየካ እዩ። ምኽንያቱ ምናልባት ብኣቦኻ ድያ ወይ ብስድራኣ ድያ ተቐባልነት ስኢላ ክትከውን ትኽእል እያ። ብዓብይኡ እውን ከኣ በተኽ ነይራ ትኸውን። እሞ እንታይ ስእነት ውላድካ የጓሕፍ እዩ? ዋላ እቲ ምንዝርና ክትገድፎ ነይሩ። በስመ ኣብ ወወልድ ወመንፈስ ቅዱስ። ኣታ እንታይ ዓይነት ሰብ ኢኻ ንስኻ? ሕጂ ዝረኣየካ ሰብሲ ሰብ ኢሉ ድዩ ክጽውዓካ? እንታይ እዩ ክብለካ? እንታይ ኮንኪ ደኣ ሰንቢድኪ? ብጣዕሚ ጌጋ ዝኾነ ዘረባ ተዛሪብካ። ጌጋ? ናይ ምንታይ ጌጋ እዩ እዚ? ብዓብዩ ዝተጋገዩ ስድራ እዮም። ኣንታ ሰብ ኩን በጃኻ። እሞስ ምንዝርና ዘይዝገድፎ ክትብላ? በጃኺ ግደፍዮ ከምዚታት ነገር። ንዓይ ጉዳየይ ኣይኮነን። ብጣዕሚ ኢኻ ጨካን ማለት እኮ እዩ። ነዚ ዘረባኻሲ ካልእ ሰብ እንተዝሰምዖስ እንታይ ምበለካ? ዳዕ። ሕሙም፣ ጽሉል፣ ደንቆሮ። ካብዚ ላዕሊ ዋላ ሓደ ክብለኒ ኣይክእልን። ከምዚ ኸኣ ኩሉ ግዜ ተባሂለ፣ ቀጻሊ ተባሂለ ለሚደ እየ። ንምንታይ ዕላማ ናብዛ ዓለም ከም ዝመጻኻ ትፈልጥ ዶ? እዚኣ እኮ እያ ነጥበ መቐይሮ ሕቶ። ነዛ ሕቶ እዚኣ ተዝምልሳ ነይረ ናብዚ ኩሉ ሸንኮለል ኣይምኣተኹን። እሞ ኣነ ብኸፊሉ ክምልሰልካ ክፍትን እየ። ሕራይ፣ ጽቡቕ። ዕላማ መፍጠሪና ንኸነመስግን እዩ። ካልእ ነገራት ናብ ጽቡቕ ዕላማ ባዕልና ኢና ክንወስዶም ዘለና። ልክዕ እዩ። ኣባኻ እኮ ሰፍ ዘይብል በደል እዩ ወሪዱካ ዘሎ። ግን ሕነኻ ትፈድየሉ መንገዲ ኸኣ ኣሎ። ሕነኻ ትፈድየሉ መንገዲ ኸኣ ብኻልእ ነገራት ኣይኮነን። ሓዳግ፣ ሓዳግ ምስ ትኸውን እዩ። ብዓቢኡ ኸኣስ ምናልባት እዚ ናትካ ታሪኽ ንብዙሓት ሰባት መምሃሪ ክኸውን ኢሉ ፈጣሪ ውሪድዎ ክኸውን ይኽእል እዩ። ናትካ ጉዳይ ግን ተዓጽዩ እዩ። እዛ ናይ እምበር ልበይ ክሰምዓኪ ጸንሐን። እንታይ ማለትኪ? ንሓን፣ ኣነ ተጋግየ ስቕ ኢለ ሓይሊ ይውድእ ኣለኹ። መጽሓፍ ቅዱስ ተንብብ ዶ? ኣይነብብን እየ። ኣብ ሞባይል ምንባብ ክትፈቱ ዶ? ኣይፈቱን እየ። ደሓን፣ ኣነ መጽሓፍ ቅዱስ ከምጻልካ እየ። ንስኻ ጥራይ ጽቡቕ ጌርካ ኣንብቦ። ብዓቢኡ ኸኣ ብዙሕ ዘይተመለሰ ሕቶታት ንሱ ክምልሰልካ እዩ። ብዓቢኡ ኸኣኒ ብጣዕሚ እዩ ሰላምካ ዝህበካ። ሹር ዲኺ? ብጣዕሚ። ሕራይ። ኣታ ዴቭ! ዋ! ዴቭ! ዋ! እንተ ቀልጥፍ እንዶ ንዓ በጃኻ። ኣዝየ ድቅስና እዩ። ሻሂ ቀሪባ እንድያ። ማራ ሓንቲ ሓዳሽ ዜና ስለ ዘላ ክነግረካ ተሃዊኸ። ናይ ምንታይ ዜና ኢኻ እዚ? ክገይሽ እየ። ናበይ? ዋ፣ ንካናዳ እምበር ናበይ ደኣ? ዋ፣ እንታይ ደኣ ሃንደበት? ቁሩብ ናይ ባንኪ ዝፈራረም ወረቓቕቲ ኣለኒ፣ ግድን ክኸይድ ኣለኒ። እሞ ብኢመይል ገለ ክኸውን ኣይክእልን ድዩ? ኖ፣ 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 ግድን ብኣካል ክኸይድ ኣለኒ። ኣብኡ ከለኹ ከኣ ስድራ ርኢ። ሱዚ ሓቅኺ ነይርኪ እንዲኺ፣ ግን ብዛዕባይ ሓሲብኪ ዲኺ? ብዛዕባይ ንስኻ ኣብ ዝሓለፈ ሓሲብካ ዲኻ? እሞ ሕጂስ ሕነ ይፈዲ ዘለኹ ስንፍና። ኦ፣ ኣንታ ሓወይ፣ ኣነስ ቀልጢፈ ብጽሕ ኢለ ክምለስ እየ። ብዓቢኡ ከኣሲ ኦምላትካ እንደሞነ። ኣንቲ ሳስ ሽፍታ ቤላ ሳስ ጠፊኣ ኣላ። ጥራሕ ደሓን ብሰላም ጥራሕ ምጽና። እንታይ ደኣ እዚኣ መርገም ናይ ምርቓ? ስቕ ዶ ክንብል? ኣበይ እሞ ትኽእሎ? ስቕ ትብልና ወይ? ኣይትኽእሎን ኢኻ። እንታይ? ውይ፣ ጋዝ፣ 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 ጋዝ ወሊዐ ኣለኹ። ሕጂ እዛ ሻሂስ መዓስ ክረኽባ እየ ወደይ? ድሕሪ 3 መዓልቲ የላን ማለት እኮ እዩ። ክጥዕም። ኣንታ ከምኡ ትብል እኮ ካብ ርእሰይ ክስቀል ደልያ። ሳክት። ከምዚኣ 10 ዕጽፊ ካብዚኣ ትጥዕም ምስ ረኣኹ። በይንኻ ትቅኒ ኢኻ ሽዑ ስራሕ እያ። ምሽ ዶ? ዋ፣ ኣቲ ነዳ እሞ ኢደይ ድራረይ ትፈልጥኒ እኮ ኢኺ። ወዲ ኢዱ ድራሩ ስልከ ብላዕ። ሕጅስ ክናፍቐኪ ማለት እኮ እዩ። ግድን። ተናፋቒት እያ። ክደርፈልኪ ማለት እኮ እዩ። ደርፍታት እናገማጠልኩ። ምስ ከድኪ ዝደርፈልኪ ድየ ዋላስ ኣብዚ ከለኻ ዝደርፈልኪ? ኖ፣ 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 ኖ። ምስ ከድኩ። ምስ ከድኪ ዝደርፈልኪ። በይነይ ክኾን ድየ ሽዑ? ኣብዚኣ መፂኻ ደርፍ። በይነይ ኣብዚኣ ኮፍ ኢለ። ኣንቲ ሉለይ፣ ሉለይ፣ መናፍቒ ጌርክለይ፣ መናፍቒ። ኣንቲ ሉለይ፣ ሉለይ፣ መናፍቒ ጌርክለይ፣ መናፍቒ። ብለኪ ሻ። ኣንቲ ሉለይ፣ ሉለይ፣ መናፍቒ ጌርክለይ፣ መናፍቒ። መናፍቒ ጌርክለይ፣ መናፍቒ፣ ናፍቒ ጌርክለይ። ኣቲ ንዒ በጃኺ ሻሂ። ብቐዳማይ መጽሓፍ ቅዱስ ከምጻልካ ኢለካ ነይረ። እዚኣ ናተይ እያ። ተገዲስካ ግን ኣንብባ። የቐንየለይ። ዋው። ተረዲእካ? ኣብ ነገራት እኮ ኢኻ ትግደስ ጀሚርካ። ክሳብ ክንድኡ እኮ ደንቆሮ ኣይኮንኩን። እንታይ ማለትካ እዩ? ስምዒ እስከ፣ ንፈለማይ ግዜስ ብኣይ ተገዲሳ ቀሪባ ትሓተለይ ሰብ ረኺበ፣ ምድራዊ ህይወተይ ገዲፋስ ሰማያዊ ህይወተይ ትግደስ ሓላል ሰብ ረኺበስ የቐነለይ ምባል ክጠፍኣኒ። ኣነ ኣይኣምነካን እየ በጃኻ ኢለካ። ብድሕረይሲ ዝኾነ ሰብ ኣሎ ወይ ገለ ተጠዊቐ እየ በለኒ። ይርድኣካ ኣሎ ድዩ? ኣብ ነገራትካ ኢኻ ክትግደስ ትጅምር ዘለኻ። ጽልልቲ። ተገዲሽካ ናይ ጽላለ ደሓነይ። ብዝኾነ እንቋዕ ሓጎሰካ። በርከይስ ክትልወጥ ኢኻ ጀሚርካ ዘለኻ። ጽምኣት እኮ ነይርኒ። ናይ ምንታይ ጽምኣት? ናይ ሰብ ጽምኣት፣ ጽምኣት ናይ ሓልዮት ነይርኒ። ከምዚ ኢልካ ክትዛረብ ከለኻ ከኽፍኣልካ። ፎእ! ኣታ በጃኻ ፍሽኽ በል። ፍሽኽ በል በጃኻ። መጻወቲ ቀይርክኒ። ኣታ ብሓቂ ስጋ ማማ ፍሽኽ ክትብል ከለኻ እው ክትጽብቕ። ፍሽኽ እንዳበልካ። ስቕ ኢልካ ደኣ ትክፍ መዓት እንዲኻ። ኣቲ ግደፍኒ እንዶ። እስኪ ፍሽኽ በል። እስኪ ፍሽኽ በል። እውይ ጅብዕቲ፣ እውይ ጅብዕቲ፣ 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 ጅብዕቲ። ሖፍ ዶ ክብለካ? እንታይ መዓት እዩ ወደይ። እንታይ ኮንካ? ብዝኾነ እዛ መጽሓፍ ቅዱስ ተገዲስካ ኣንብባ። ፍቕሪ ኣምላኽ፣ ፍቕሪ ሰብ፣ ብዓቢኡ ድማ ኣብ ህይወትካ ብዙሕ ነገር ክትሕግዘካ እያ። ሓደራኻ ተገዲስካ ኣንብባ። መን ኢኺ ግን ንስኺ? ናይ ህይወተይ ሰላም፣ ልዕለይ ትግደስ ሓላል ሰብ። ዋው፣ ሎሚ ገለ ዓይነት ለውጢ ርኢኻኒ በቃ። ነጊረኪ እኮ እየ፣ ጽምኣት እዩ ነይርኒ፣ ፈትየ ኣይኮንኩን። ብዝኾነ ክገይሽ ሓሲበ ኣለኹ። ናበይ? ካናዳ። ካናዳ ማለት ናይ ደሓን ዲኺ? ደሓን እየ፣ ብጽሕ ኢለ እየ ክምለስ። ግን ሓደራኻ፣ ዴቭ ሓወይ በይኑ ስለ ዝኾነ፣ እንዳኸድካ እንዳመጻኻ ርእዮ ኢኻ። ብዓቢኡ ንስኻ እውን ግዜ ካበይ ከተሕልፎ ኢልካ ኢኻ። ስለዚ እታ ዘላ ግዜ ተማቒልኩም ኣሕልፍዋ ኢኹም። ናይ ግድን። እሞ እንታይ ኣሎ ዘድልየኪ? ዋላ ሓንቲ፣ ጀስት ኩሉ ግዜ ከምዚኣ እንዳተራኸብና ስጋዕ ድኸይድ ግን ነዕልል። ከም ድላይኪ። ሄይ! ዋ፣ ዮራን! እንታይ ደኣ ፈዚዝካ? ድሮ ከይከድኩ ከለኹስ ናፊቕካኒ ማለት ድዩ? መን ናፊቐኪ ኢልኪ? ዋይ፣ ግደፎ እንዶ፣ ኣነ ተናፋቒት እንድየ። ናፊቐኪ እስከ በል። ኣራይ ወ፣ ናፊቐኪ። ዋ፣ እንታይ ኮንካ ደኣ ኢድካ ሂብካ? እንታይ ደኣ፣ ምሳኻ ተሟጊተ ደኣ ኣበይ ክወጾ? ምሳኺ እታ ቀላል መገዲ ኢድካ ምሃብ ጥራይ እያ። ነብስኻ ኣውጺኻያ ኣለኻ ሎማዓንቲ። ዓቕምኻ ምፍላጥ እኮ ጽቡቕ እዩ። ናፊቐካ እየ ግን። ዴቭ ሓወይ ግን ከይተጸምኦ ሕራይ ዶ? ሕራይ። ንዓይ እውን እኮ ንኹሉ ግዜ ኣይትጽምወኒ። ኣታ ዴቭ፣ ጠፊእካ ዶ ቀኒ? እወ፣ ሓቅኻ እንዲኻ። ቀትሪ ብስራሕ ኣብ ዝኣትወሉ ግዜስ ክሰላቸወኒ ገለ ቀኒ በጃኻ ኢለካ። ጠፊእካ እንዲ፣ ንሕና ኸኣ ቃልና ኣይሓለናን። ኣይ፣ ደሓን። ኣበይ ክተርክበለይ ኢልካ እታ ዮራነይ? ዕረፍትኻ ከመይ ኣሎ? ዕረፍቲ ጽቡቕ እዩ። ከመይ ንስኻ? ንስኻ እኮ ወዲ ዓዲ ኮንካ ኢኻ። ዋእ፣ ስቕ ደኣ በል። ኣነስ ኣብዚ እየ ዝፈቱ ዮራን ሓወይ። ዓድኻ ይጥዕም በጃኻ ኢለካ። ሓቅኻ እንዲኻ። ማሕበራዊ ህይወት ተስተማቕረሉ ዓዲ እንድዩ፣ ብሩኽ መሬት እዩ። እወ፣ ኣብ ካናዳ እታ ህይወት ትፈልጣ ኢኻ። ምስ ስድራ ቤትካ ተራኺብካ ተዕልለለን እዋናት ገለ ኣዝየን ውሱናት እየን። ሰሙን ምሉእ ትሑዝ ኢኻ፣ በቃ ኩሉ ግዜ ርእስኻ ጽሙድ ኢኻ። እወ፣ እቲ ሲስተም እንድዩ ከምኡ። ንዓና ዝኸውን ኣይኮነን። ዝገርመኒ ግንሲ፣ ልዕሊ እዞም ኣብዚ ተወሊድና ዝዓበና ኢኻ ትግርኛ ትኽእል። ሓቅኻ ኢኻ ዮራን ሓወይ። ብሓፈሻ ኣብዚ ዓዲ ካብ ንመጽእ ውሑድ ዓመት ኣይገበርናን ዘለና። ዳርጋ ዝበዝሕ ህይወት ናይ ዕድሜናስ ኣብዚ ኢና ኣሕሊፍናዮ። ኣብ ገዛ ከኣ ስድራ ፈጺሞም እዮም እንግሊሽ ገለ ክንዛረብ ብዙሕ ዘይፈቕዱልና ነይሮም። ትግርኛን ባህልናን ንኽንፈልጥ ማራ እዮም ጸቒጦም ሰሪሖምልና። ካልእ ከኣ ከም ተወሳኺ ከኣ ክረምቲ ክረምቲ ናብዚ ንመጽእ ነይርና ኢና። መምህር ባባ ከኣ መምህር ምስ ምንባሩ ገለስ ሓጊዝና እዩ ንዓና እቲ ትግርኛ ገለ ንኽንክእሎሲ ኣይጸገመናን። ንፉዓት ኢኹም ግን። እወ፣ እንታይ ደኣ፣ ኣምላኽ ይመስገን፣ ዮራን ሓወይ ሳላ ስድራና ዝሰኣንና የብልናን። እሞ ሕጂ ደኣ እንታይ ዘሎ መደብካ? ሕጂ ሓደ መደብ ኣበጊሰ ኣለኹ፣ ግን ዝውድኦ ኣይመስለንን። ኣብ ቀጻሊ ግን ደሓን ቀስ ኢለ ክርእዮ እየ። ጽቡቕ። እንታይ ድዩ እቲ መደብ? ማለትስ ዓቕምና እንድሕር ኮይኑስ ምሓገዝናካ ነይርና። እንታይ መስለካ ዴቭ፣ ኣነ መዕበዪ ዘኽታማት እየ ዓብየ። ሕጂ ስድራይ ክደሊ መደብ ኣለኒ። I don't know, I hope ፈጣሪ ሓግዝ። እንታይ ትብል ኣለኻ? ሜሮን ሓወይ፣ እሞ ዝኾነ መወከሲ ዝኾነካ ሓበሬታታት ከለካ ድዩ? መወከሲ እኮ የብለይን፣ ግን ኣብቲ ዝዓበኹሉ መዕበዪ ዘኽታማት ከይደ ገለ መወከሲ ነገርስ ክረክብ እኽእል ነይረ። ስምዓኒ እንዶ ዮናን ሓወይ፣ ቅድሚ ሕጂ ክትደልዮም ገለ ፈቲንካ ትፈልጥ ዲኻ? ኣይፈልጥን እየ። ሕጂ ከማን ገርመካ ሳላ ተገዳስነትን ሓልዮትን ናይ ልሊ ሰብ ከም ዘድልየኒ ፈሊጠ። እዋ፣ ከመይ ኢላ እያ ዝያዳ? ደሓን፣ ኩሉ ነገር ምስ ተወደአ ክነግረካ እየ ባዕለይ። ሕራይ በል፣ እንታይ እሞ ክንብል ኮይና ድላይካ፣ ከፋዕትካ ዶ ክንወጽእ ኢልና? ማማ ከላ ዶ? እዎ፣ ኣላ። ሎማዓንቲ ኣብ ክንደይ መጺኣትኒ እዛ ሽፍታ እብለካ ኣለኹ። በቃ ኣብ ሓደ ውዒልና ሎማዓንቲ። ኣንተ እኮ ብሓንሳእ ኢና ደዊልናልካ። ኦይ፣ እሞ ጽቡቕ መዓልቲ ኢኹም ውዒልኩም በለኒ። እዋ፣ ጥዑም ተበልኻ ሓሊፍካ እንድዩ። ሎማዓንቲ ኣብ ክንደይ እዛ ሽፍታ መጺኣ እምበር። እዋ፣ ኩላትኩም እኳ ከም ሸፊትኩም። ኩላትኩም ክሕድ። ዘቕንእ ፍቕሪ ኣለኩም ገርመካ። ሓደ ስድራ ኢኹም። እወ፣ ኣምላኽ ይመስገን፣ እንታይ ደኣ ዝሰኣና የብልናን፣ ዮራን ሓወይ። ሉልያ ሽፍታ ኸ ደዊላ ነይራ ዶ? ይገርመካ እዩ፣ ናይ ሉሉ ነገር ንኹልና እዩ ገሪምና ዘሎ። ብቐጻሊ ስድራ ዋላ እናደወሉ፣ በቃ ሰላም ኢላትካ ተዘይኮይኑ ረኺባትኒ ኣይትፈልጥን እያ። እንታይ ትብል ወደይ? ኣነ ኸኣ በቲ ዝሃበትኒ ኣድረስ ብዙሕ ግዜ ክረኽባ ፈቲነ ግን ኣይከኣልኩን። እንድዒ እንታይ ዮራን ሓወይ፣ ሎሚ ሎምስ ቁሩብ ከተሓሳስበኒ እኳ ጀሚሩ። ዓዲ ጓና እሞ ትፈልጦ እንዲኻ። ኣብኡ ይጥዓማን ስቕ ኢላ ኮለል እያ ትብል ትህሉ። እንድዒ ይግበረልና እምበር የፍርሐካ በጃኻ ኢለካ እንታይ እሞ ክንብል ኢልና ኢና። ክትናፈቕ ከኣ ደልያ ትኸውን። ኦይ፣ እሞ ንሕና ክንናፈቓ ዶ? ክንናፈቓ እወ። ዋው፣ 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 ማርቲ፣ ማርቲ፣ ማርቲ። ከመይ ኣምሲኺ? ደሓን ዶ? ከመይ ቀኒኺ? ስድራ ደሓን ድዮም? ሰላም፣ እግዚኣብሔር ይመስገን። በየን በየን ትጸንሓ ደኣ? ኦ፣ ነፊዐ ዘለኺ። ሎሚ ምሸት ካብ ተራኸብና ወይ ኣብ ጽብቕቲ ገዛ ኬድና ንድረር ወይ ድማ ኣብቲ ኣላ እንዳ ኣይስክሪም። ኣነ ዝፈትዋ እንዳ ኣይስክሪም። ኣብኡ ኬድና ኣይስክሪም ንብላዕ። እንታይ ይሕሽ? ከምዚኣ ኢልና ኣይስክሪም ጥራሕ ክኸውን ከሎ። ቅኒልና ድራር ንገብራ። እዋ፣ ንኽልቲኤን ስብ ሓደ ግዜ ትጥቀመለን? ጎላትኒ ሽኮር። ገዛ እንዳ ሕጂ? ኣና ናይ በል፣ ከፋንወኪ። እንዳፋንወ ሰይድ ገብረ። ክንደይ ክፍሊ በጺሕ ዘለኹ እሞ? ታሽዓይ። ታሽዓይ ክፍሊ በጺሕኺ? ውይ፣ ጎየኺ ግን። እተው ጥሪ። እሞ ትምህርቲ ከመይ ኣሎ? ቀዳማይ ሴሚስተር ሪዛልት ከመይ ከይዱ? እንታይ ኣሎ ትምህርቲ ዘድልየኪ ነገር? ደሓን። ዝኾነ ነገር ኣብ ዘድልየኪ ነገር ንሓትነይ ኣይትሸግርያ፣ ሕራይ? ኩሉ ዘድልየኪ ንዓይ ሕተትኒ። ኩሉ ነገር ገብረልኪ። ሕራይ ዶ? ዋ፣ ሓመድ እዛ መጸ ጽባይ ትበሊ? ዋ፣ ጓና ጌርክኒ ስያ ነለ ገይትም ኣለኺ? እንታይ ራሲ ኢለ ትብል ዘለኹ ደኣ? ሓንቲ ከይኮለስኩ ሕጂ ነዚኣ ዕላል እዚኣ ምስ ዕለልኩ ሕር እንዲያ ክትብል። መን እያ ትሓርር? ኦሚ። ሄሎ። ክላሲክ።